سلامت أنا هبلنا تخطاتلتي أكسماوين مرة خب حفاش AMN نزي ساعت زت سنادو زيناتات النهو فلما RS تزينا أب تجري سباوي كلولاو تمزابلتي أزيو يقادد كمزلو تجليزو سراويت إرترا كاب ماخر كتما زلام بسا وتعدراوي كيلاتاتو بمفراس ندحريت كمز صحابة تجليزو بحيل سلطان حيزو قبل عنزلو قجلة زغمعة حزباوي انبتا كاب قدر كساب كتما يقادد كمزلو تجليزو بزرزر كندسسوينا حبرات منغستات أمريكا ندحننا زيغاتات شدشت هاجرات زهبتو جزاوي فقار منبري نتوسخ أوان كمزلنا وحتو فليتا نايزيو من كالوتن زرزر كسعبيو سنة مكتبا أب تجري سباوي كلولاو تمزابلتي أزديو يقادد كمزلو تجليزو سممع بريتوريا ملو بملو كتكبرن تمزابلتي ناب مربتهم كملسون أمني تجري تاوعي تقريبو أب كل تجري زركبو أمايتا شحات تمزابلتي أب زوان زي هو تزدحن سباوي حاجز النايم القرات كبيت زقاتي ينتلالو ملو زبالة خوينو بمنترزي بحاجز منستري وطاي قدات أمريكا زونن حابراوي بروغرام هزو سرحيت كوكوارت مخانو زوتو حبريتاتاتن نبزوحات هقراوان تتابقت سباوي مسلاتن أب تجري حرقات أميتي كسعب كم زخيلاتن كيقوم بمغنيات كينات تجري حاجة مليون زخونو تجارو كاب مربتهم تمزابيلهم كمزلو حبرات منقستات عالم أبزبزاباتهم كمزلو بمتكاس منستر وطاي قدات حبرات منقستات أمريكا إزوم تمزابل تزيوم أبوان تكوينات أب معراب تجري زتفزمه ناي عاليت مزراي قدات مخانوم كرم حزم وسانو يذكر حبرات منقستات أمريكا نتناي بريتوراس من عب مسلسال عب يتراز تزاوتتن وحس كوينو زسرحن كوان تخونه اتسممع ززوعو وحسناي تمزابل تمملاسن كالوت حيلتاتن كابتو زبا موزانجن زاقيد اي تتكبرن كبل افليتو كونغرس أمريكا أبتكبر اسممع بريتوريا زلو معبالتاتن كونتات سباوي مسلاتن بغطال زكتاتللو ناي قمقام تبتاب مهلاومون أفليتو أمني تجراي إثيوبيا أبزوا قرن أفريكا زلوا سلامن مرققان نتغم أمريكان ملات زوان وستان بمخانو ناي أمريكا مريحنت سلامن سباوي حاجزن مسفان كاتالك خون كمزقبا سب مزيئت هاجري قلزو اتي أبت مزابلت تجراي زنتلالو زلو ناي مقب حاجز مقراط نمكل خالن دمت هزب تجراي نمسمع عند تدالو ناي ترعان فيرما هزبي أدالو زبالة متحب بارك جبرن أمني تجراي تعوي تقريبو أمني تجراي إذا تعوي حاجز مقبي نتمزابلت تجراي كباه جراوان تكالات رديت تبتوات منستر وزاي قدات أمريكان كابل كوميتي زمدناتات وطان سنة زوتو وقعوان دبدابيتاتن توكست سنداتن تمركيسو زتدالو مخانا فليتو أزي كمزيلن كلو أبل علي حزب زوا معرابن تألم تنزبت زلو بدل تطويلو ناب مربتهم كملسو حاتيتهم سقعت مغيار ديموغرافي بحق تطو كبلن جزاتاوي حدنة تجراي خبرن زيقاتات حاتيتهم ناب جزانان مربتنان ملوسونا بتميتن سنة مدحانيتن نبرسلنا إذا حيالن زحزنن تعويتزي نايتهم نعمتات كاب مربتهم تمزابيلهم أبات أقام كونتات زركبوا وقنات دمتيو كاب زبا معرابن تألمتن زتمزابلو وقنات مثلن دحننتن هزب زبا معراب كخبر أبل اليوم زفتزم زلو بدلن شرحن تاتو كبل كمون تحطاتنت جنوسايد كالرقاقز بممحزان دمتهم يسمعوا اللو اتهم تمزابلتي سفرتي كاب جزاء رستهم مريتهم من كواتو ديموغراف نايت كبابي ناي مغيار مسرح بحق تطو كبلن بصنوع حاتيتهم اللو كتما مغلن زتفلاليا ناي تمزابلت معقوب معكلاتن مسرت بمكبار بزبط حنا صبصابات كم زبلو تمزابلتي سرحنا كنبلع ناب مربتنا ملوسنا كبلو ناي محبراوي قطباوي ناصنتهم كرغاغت حاتيتهم اللو إذا تعويت زيز غرب زلو أبتو زوا زلو سباوي كلولاو ناب أزيو حدقنيا مدرخ أبز تسقاقر الأوان مخانووني قلتو أبي تمزابل تزلو ناي رديت قرب أزيو تحت بمخانو هطاناتنا رقاويان حاويسو بزوحات وقنات نكبي تميتن حمامن تغاليعهم يركبو تمزابل وقنات أبز اسمعو جمتي رديت بزي مركابنا بتميت نهلق لنا حزون بزي كينات ناي مهلاق حدقا أنتلالين هلو كبلو نتهلو كونتات قليتهم بتوسخي تكالات جبرت سناي زلعل قلحتها بمحاب قديت أن كواتان دمت تمزابلتين عالم كسمعان توعهم
ሰራዊት ኤርትራ ካብ ማእከል ከተማ ዘላንበሳ ወታደራዊ ኬላታቱ በመፍራስ ንድሕሪት ከም ዘስሓበ ተገሊጹ። ሰላምን ምርግጋእን ዞባ ቀርኒ አፍሪካ ብሓፈሻ ኩነታት ዶባት ኢትዮጵያን ኤርትራን ድማ ብፍላይ ኣብ ትሕቲ ዓብይ ቆላሕታ ማሕበረሰብ ዓለም ኣብ ዝኣተወሉ ግዜ ኣብቲ ንነዊሕ እዋን ወታደራዊ ግንባር ሰፊንሉ ዘጸንሐ ከባብታት ምንቅስቓሳት ይግበር ከም ዘሎ ተረጋጊጹ። ኣብ ማእከል ከተማ ዘላንበሳ ዓሪዱ ዝነበረ ሰራዊት ኤርትራ ሻዕብያ ተኺልዎ ዝነበረ ስትራቴጂካዊ ወታደራዊ ኬላ ሙሉእ ብምሉእ ብምፍራስ ንድሕሪት ናብ ናይ ቀደሙ ደባዊ ቦትኡ ምንስሓቡ ተገሊጹ። እዚ ምንቅስቓስ እዚ እቲ ሰራዊት ካብቲ ሒዝዎ ዝነበረ ናይ ከተማ ውሽጢ ኬላ ናብቲ ቅድሚ ኩናት ዝነበረ ናይ ዶብ ኬላ ከም ዝተጓዓዘ ነበርቲ ዘላንበሳ ገሊጾም። እቲ ንነዊሕ እዋን ምንቅስቓስ ህዝብን ኣቑሑትን ክሓፅርን ክቆፃፀርን ኣብ ልዕሊ ማሕበራዊ ህይወት ርኡይ ጽልዋ ክሕድር ዝጸንሐ ወታደራዊ ኬላ ሰራዊት ሻዕብያ 3 ሓምለ 2018 ዓ.ም ናብ ንቡር ቦትኡ አንሳሒቡ። ነበርቲ ከተማ ዘላንበሳ ንናይ ዜና ምንጭታትና ከም ዝሓበርዎ እቲ ሰራዊት ዘርአዮ ናይ ድሕሪት ምንስሓብ ተስፋ ዝህብን ንውጥረት ዘዝሕልን ምዃኑ ብዓይኖም ከም ዝተዓዘቡ ገሊፆም ኣለው። ከም ዝዝከር ሰራዊት ኤርትራ ምስ ፌደራል መንግስቲ ኢትዮጵያ ብምትሕብባርን ወታደራዊ ምሕዝነት ብምፍጣርን ኣብ ልዕሊ ክልል ትግራይ ከቢድ ኩናት ከም ዝኸፈተን ከም ዝጨፍጨፈን ዝፍለጥ ኮይኑ ወታደራውን ፖለቲካውን ተንተንቲ ከም ዝሕብርዎ እቲ ሰራዊት ካብቲ ዓሪድዎ ዝነበረ ናይ ማእከል ከተማ ቦታታት ንድሕሪት ናብ ናይ ባዕሉ ናይ ቀደም ቦታ ምንቅስቓስ ምግባሩ ብሰንኪቲ ኣብ ልዕሊኡ ዘቕንዐ ዓለም ለኻዊ ፀቕጢ ዝመፀ እዩ። ኢዳታውነት ስርዓት ሻዕብያ ኣብ ትግራይ ክቕፅል የብሉን ዝብል ጽኑዕ መርገፂ ማሕበረሰብ ዓለም ዘስዕቦ ስጋት ነዚ ስጉምቲ ከም ዘቀላጠፎ ይንገር። ይኹን እምበር ብኻልእ ገጽ እዚ ዛዕባ እዚ ሙሉእ መልሲ ዝረኸበ ኣይኮነን። እቶም ተንተንቲ ከም ዘገንዝብዎ እዚ ናይ ዘላንበሳ ምንቅስቓስ እንተተረኣየ እውን ካብ ከባብታት ኢሮብ ባድመን ሰሜን ምዕራብ ትግራይን ሰራዊት ኤርትራ ዝኾነ ይኹን ናይ ምንስሓብ ንድፊ ዘየርአየ ምዃኑ ገና ብዙሓት ሕቶታት ዘይመለሰ እዩ ክብሉ ስጋቶም ይገልጹ። ዲፕሎማስያዊ ሰነዳት ከም ዝሕብርዎ መንግስቲ ኢትዮጵያ ኣብ ወርሒ ጥሪ 2018 ዓ.ም ብቑሉዕ ብደረጃ ሚኒስተር ወፃኢ ጉዳያት ገይሩ ንመንግስቲ ኤርትራ ብዝፀሓፎ ወግዓዊ ደብዳቤ ሰራዊት ኤርትራ ካብ ፌደራላዊ ግዝኣት መሬት ኢትዮጵያ ብፍላይ ድማ ካብ መሬት ትግራይ ብህፁፅ ክወፅእ ዝጠልብ ምንባር ይፍለጥ። ይኹን እምበር ኣስመራ ነዚ ጠለብ እዚ ፀማም እዝኒ ሂባትሉ ከም ዝፀንሐት ይፍለጥ። ሰራዊት ሻዕብያ ካብ 2013 ዓ.ም ጀሚሩ ብቀዋምነት ግዝኣት መሬት እዚ ሃገር ጎቢጡ ሉዓላውነት ብምግሃስ ክሳብ ሎሚ ፀኒሑ ነሎን እዚ መፈለምትኡ ብዕድመ ፌደራል መንግስቲ ኢትዮጵያ ዝተዓደመ እኳ እንተነበረ ኣብዚ እዋን ብርክባት ፅምዶ ባይታ ሒዙ ዶብ ኢትዮጵያ ከም ግዝኣቱ ገይሩ ተቆፃፂርዎ እኳ እንተሎ እዚ ሕጂ ተጀሚሩ ዘሎ ናይ ዘላንበሳ ውስን ምንስሓብ ናብ ናይ መወዳእታ ሰላምን ኩሎም ዶባት ናብ ምኽባርን ዘምርሕ ድየ ይኮነን ዝብል ዛዕባ ማሕበረሰብ ዓለምን ህዝቢ እቲ ከባብን ብትኹረት ዝከታተልዎ ዘለው ጉዳይ ኮይኑ ኣሎ። Our office has credible information that Eritrean Defense Forces remain in Tigray and are committing violations, including abductions, rape, property looting, and arbitrary arrests. I call for the immediate withdrawal of Eritrean Defense Forces from Tigray. ሕቡራት መንግስታት ኣሜሪካ ንድሕንነት ዜጋታት 6 ሃገራት ዝሃበቶ ጊዜያዊ ፍቃድ መንበሪ ንተወሳኺ እዋን ከም ዘናውሐቶ ኣፍሊጣ። እዚ ውሳነ እዚ ንዜጋታት ኢትዮጵያ፣ ሶማልያን ሱዳንን ሓዊሱ ንኣሽሓት ስደተኛታት ዓብዪ ናይ ኣእምሮ እፎይታን ተስፋን ዝሃበ ምዃኑ ተገሊጹ። ኣብ ኣሜሪካ ዝርከቡ ኢትዮጵያውያን ዝተዋሃቦም ናይ ሕጊ ፀጥታ ከለላ ክሳብ 10 ሓምለ 2018 ዓ.ም ፀኒዑ ከም ዝጸንሕ ወግዓዊ ኣሜሪካ ኣፍሊጡ። ኣብ ሕቡራት መንግስታት ኣሜሪካ ዝነብሩን ብሰንከብ ዓዶም ዘሎ ዘየተኣማመን ኩነታት ፀጥታን ፖለቲካዊ ውጥረትን ንዓመታት ኣብ ስጋት ስደት ክነብሩ ዝጸንሑን ብኣሽሓት ዝቁፀሩ ስደተኛታት እማም ሕጊ ኣሜሪካ ኣብ ልዕሊ ስደተኛታት ዓብዪ ስጋት ኣንቢሩ ኣሎ። ኣብ ኣሜሪካ ስደተኛታት ናብ ዓዶም ክምለሱ ዘገድድ ኣዋጅ መጽዳቑ ስዒቡ ላዕለዋይ ቤት ፍርዲ ኣሜሪካ ኣብ ትሕቲ ጊዜያዊ ዕቑባ ዝነብሩ ስደተኛታት ናብ ዓዶም ክምለሱ ወሲኑ። ሚኒስተር ንድሕንነት ውሽጢ ሃገር ኣሜሪካ ስደተኛታት ዝተፈላለየ ሃገራት ሕጋዊ ቋሚ መንበሪ ክረኽቡ ወይ ናብ ሃገሮም ክምለሱ ዘገድድ ውሳነ ኣመሓላሊፉ። ኣብ ኣሜሪካ ኣብ ትሕቲ ጊዜያዊ ዕቑባ ዝነብሩ
ስደተኛታት ብዝተመሓላለፈ ውሳነ እቲ ሃገር ብርቱዕ ስጋትን ስንባደን ፈጢሩ። ሚኒስተር ንድሕነት ውሽጢ ሃገር ኣሜሪካ ማርክ ዌይን ሙለን ኣብቲ ሃገር ብገደብ ግዜ ዝተውሃበ ናይ ዕቑባ ፃንሒት ሒዞም ንዝነበሩ ዝተፈላለየ ሃገራት ዜጋታት ዝምልከት ሓዱሽ ድንጋግ ኣዋጅ ብወግዒ ኣብ ዘውፅኦ መግለፂ እቶም ስደተኛታት ካብ ክልተ ኣማራፅታት ሓዲኡ ክመርፁ ኣተሓሳሲበሎ። እቲ ቀዳማይ መማረፂ ቀዋሚ መንበሪ ፍቓድ ግሪን ካርድ ንምርካብ ሕጋዊ መስርሕ ክጅምሩ ወይ ድማ ተገዲዶም ናብ ዓዶም ክምለሱ ላዕለዋይ ቤት ፍርዲ ኣሜሪካ ኣፍሊጡ። ከምቲ ዝፍለጥ እዚ ሓዱሽ ኣዋጅ ኣብ ልዕሊ እቶም ስደተኛታት ዓብዪ ስነ-ኣእምሮኣዊ ፀቕጢ ፈጢሩ ኣሎ። ብዙሓት ወገናት እቲ ኣብ ሃገሮም ዘሎ ኩነታት ሰላምን ርግኣትን ገና ዘይተመለሰ ብምዃኑ ምምላስ ማለት ናብ ቀጥታዊ ሓደጋ ምእታው ማለት ምዃኑ ይገልጹ። ሕጋውያን መማኸርቲ ስደተኛታት በቲ ሓደ ወገን እቶም ስደተኛታት ተስፋ ከይቆረፁ ናብ ናይ ቀዋሚ መንበሪ ፍቓድ ፎርማት ክሰጋገሩ ዝኽእልሉ ሕጋዊ መገድታት ምስ ጠበቓታት ክመያየጡ ሞያዊ ምክሪ እናለገሱ ምዃኖም ተሓቢሩ። እቲ ግዜ ገደብ ዘየንበረ ኣዋጅ ብሚኒስተር ውሽጣዊ ድሕነት ሕቡራት መንግስታት ኣሜሪካ ንዜጋታት 6 ሃገራት ዝሃቦ ጊዜያዊ ናይ ሕጊ መንበሪ ፍቓድ TPS ማለት ንተወሳኺ እውን ከም ዘናውሖ ብወግዒ ኣፍሊጡ ኣሎ። ብመሰረተ ኣገልግሎት ዜግነትን ኢሚግሬሽንን ሕቡራት መንግስታት ኣሜሪካ ዝዘርግሖ ወግዓዊ ሓበሬታ እዚ ናይ ጊዜያዊ መንበሪ ፍቓድ ምሕዳስ ውሳነ ነዜጋታት ኢትዮጵያ፣ ሶማልያ፣ የመን፣ ደቡብ ሱዳን፣ ሚናማር ከምኡ እውን ሄይቲ ብቐጥታ ዝምልከት ምዃኑ ኣነፂሩ። ብፍላይ ድማ ኣብ ኣሜሪካ ንዝርከቡ ኢትዮጵያውያን ዝተውሃበ ናይ ፀጥታ ከለላ ክሳብ 10 ሓምለ 2018 ዓ.ም ፀኒዑ ከም ዝቕፅል ተረጋጊጹ ኣሎ። ሕዚ ድማ ብዝርዝር ናብ እንሪኦ ዛዕባ ክነብለኩም። ብሓይሊ ስልጣን ሒዙ ኣብ ልዕሊ ዘሎ ጉጅለ ዘቕንዐ ህዝባዊ እምቢታ ካብ ገጠር ክሳብ ከተማ ይጋደድ ከም ዘሎ ተገሊጹ። ኣብ ከተማ ዓዲግራት ንጉጅለ ሕወሓት ዝነቕፉ ዜጋታት ንምእሳር ዝተፀውዐ ኣኼባ ህዝቢ ብተቃውሞ ምስ ፈሸለ ብዝተተኮሰ ጠያይቲ ራዕዲ ከም ዝተፈጠረ ተሓቢሩ። ካብ ክልል ትግራይ ክወፁ ዝፍትኑ ዘለው መናስያት ብኬላታት ተታሒዞም ናብ ማእከላት ተዓሊም ይውሰዱ ከም ዘለው ምንጭታት ኣረጋጊፆም። ህዝባዊ እምቢታ ንምምካን ወያናይ ሓይሊ ዝተሰመየ ሓዱሽ ኣስገዳዲ ዕጡቕ ኣብ መቐለን ከባቢያን ተዋፊሩ ክሰርሕ ልእኽቶ ተዋሂቡ። ደቅና ናብ ኩናት ኣይንህብን፣ ግዱድ ምእሳርን ምስጓጉን የብቅዕ ብምባል ካብ ገጠር ክሳብ ከተማ ካብ ሓረስታይ ክሳብ ምሁር ዘቃልሕዎ ዘለው ድምፀታት እምቢታ ነቲ ኣብ ትግራይ ብሓይሊ ስልጣን ሒዙ ዘሎ ስርዓት ናብ ከቢድ ወጥሪ የእትወሎ ተባሂሉ። ናይ ውሽጢ ዓዲ ምንጭታት ከምኡ እውን መሰኻኽር ዓይኒ ከም ዝሕብርዎ ኣብ ዝተፈላለያ ከተማታትን ገጠራትን ትግራይ ብካድረታትን ዕጡቋትን ዝምራሕ ብናይ ኣዋጅ ክልላ ተሓጊዙ ህዝቢ ዘሳቒ ዘሎ ጉጅለ ንተቐማጦ ብምሽባር ኣዴታት ብምሳርን መናስያት ብምሕፋስን ግዱድ ምምሕዳር ንምስፋሕ ዝገብሮ ዘሎ ፈተነ ብገፊሕ ህዝባዊ ተቃውሞ ይገጥመሎ። እዚ ፀብፃብ እዚ ዝወፀሉ እዋን እቲ ስርዓት ንህዝባዊ ተቃውሞታት ንምምካን ሓዱሽ ዕጡቕ ሓይሊ ኣብ ምውፋርን ሓይሊ ኣብ ምጥቃምን ከም ዝርከብ ካብ መቐለ ዝበፅሐና ሓበሬታ ኣፍሊጡ። ኣብ ትግራይ ዘሎ ኩነታት ብዝምልከት ካብ ዝተፈላለዩ ከባብታት ዝበፅሑና ፀብፃባት ከም ዘረድእዎ እቲ ብሓይሊ ስልጣን ተቆፃፂሩ ዘሎ ጉጅለ ሕወሓት ህዝባዊ ተቃውሞ ንምጭፍላቕ ዝተፈላለዩ ናይ ሓይሊ ስጉምትታት ይወስድ ኣሎ። ብፍላይ ኣብ ከተማ ዓዲግራት ዝተፈጠረ ፍጻመ ነቲ ፖለቲካዊ ወጥሪ ናብ ዝለዓለ ደረጃ ዘሰጋገረ ምዃኑ ተፈሊጡ ኣሎ። ካብቲ ከባቢ ዝረኸብናዮ መረዳእታ ከም ዘነፀሮ እቲ ስርዓት ንሕወሓት ዝነቐፉ ንግዱድ ግፋእ ኣይፋልን ዝበሉን ከምኡ እውን ደቆም ካብዚ ዘይተደለየ ኩናት ንምድሓን ናብ ኣዲስ ኣበባ ዝሰደዱ ዜጋታትን ኣብ ማሕበራዊ ገጻት ንጡፍ ተሳትፎ ዘለዎም ውልቀ ሰባትን ብቑሉዕ ኣብ ትሕቲ ቁፅፅር ንምእታው ውሳነ መሕላሊፉ ልኡኻት ኣዋፊሩ ኣብ ከተማ ዓዲግራት የካይዶ ዘሎ ምፅራይ ብናይ ህዝቢ እምቢታ ፈሺሉ። ነዚ ውሳነ እዚ ንምትግባር ኣብ ከተማ ዓዲግራት ቀበሌ 06 ህዝቢ ብምካብ ዓርሰ ነቐፌታ ንምግባርን ውልቀ ሰባት ንምፅራይን ዝዓለመ ኣኼባ ተፀዊዑ ነይሩ። ይኹን እምበር እቶም ዝተኣከቡ ተቐማጦ ከተማ ነቲ ናይ ምፍርራሕ ስጉምቲ ብትሪ ብምቅዋሞም እቲ ኣኼባ ክፈሽል ክኢሉ እዩ። ምንጭታት ከም ዝሓበርዎ እቲ ስርዓት ነቲ ህዝባዊ እምቢታ ንምብታንን ኣብ ልዕሊ ህዝቢ ራዕዲ ንምፍጣርን ናብ ህዝቢ ብምትኳስ ብረታዊ ሓይሊ ተጠቒሙ እዩ። እዚ ስጉምቲ እዚ ድማ ነቲ ግዱድ ምምሕዳር ብሓይሊ ንምንባር ዝግበር ዘሎ ፃዕሪ ዘርኢ ምዃኑ ተሓቢሩ ኣሎ። በቲ ካልእ ሸነኽ ድማ ነቲ ናይ ሓይሊ ምምሕዳር ስርዓት ብምኹናን እግሮም ናብ ዝመርሖም ካብ ትግራይ ርሕቆም ክወፁ ዝፍትኑ ዘሎ መናስያት ቁፅሮም ይውስኽ ከም ዘሎ ተፈሊጡ። እቲ ሓይሊ ስልጣን ሒዙ ዘሎ ጉጅለ ግን ኣብ መውፅኢ ኬላታት ብምዕፃው ፆታን ዕድመን ከይፈለየ ንኩሎም መንእሰያት ብምሓዝ ናብ ማእከላት ተዓሊም ኩናት ክኣትዉ ይገብር ምህላው መሰኻኽር ዓይኒ ኣረጋጊፆም። ኣብ ርእሲ እዚ ኣብ
رئيس كتما تجراي مقالة زتجمر هزباو بيتان ممكان اتسرعات حدش سلطن حيلن يوافر كم زلو تبطابات يحبرو ويانا حيلي زتسميه نتو غزري 366 أزبار كلتشن 18 زخون أواج زاقددو عدوات أب كتما مقالة بمسلطان هزب مقالن كبابيان بقففت كسكون يقبرلو إذا حدش حيل زي كاب قدد مسار كسابنا حيل سبقوم تتات ناب موساد زبت إحساف به لأختو تواهبو توافيرو كمزلو تفليت الله أب زتفلاليو كبابتات تقراي دمت سلامن أمبينو كيناتن زسمعو زيقاتات ناب مستراويانن وقعاويانن اسربيتات يداقونو كمزلو زبطابات يملكتو نابنت بعلت 26 قنبت 2018 عام أب كتما عدقرات قبل 0605 نقفا دقنا عين هبن زبلا ولدي أديتات بجملة كمز تأثرا ترقاقيت اللو كادرتات تسرعات دما نتغماتو تكباب بمأكاب كابزيعتن تمهارو بمبال نايسنا لبونا رعدي يفدرو كمزلو تحبيرو هزبي كساب حز زرئو عبية عقستي نتسرعات كابجيجو كمهارن تقماتو كاستخاخلن عدل تهابك كوانت نبرة اتقوجل لغن ناب عفو مزب مسقاقار قبل الهزبي توسخ قفعتات يفتم كمزلو ناي سباوي مسلات تطابقتي نفو ازاك كايدا زدما زعرق هزباو تقامو زختلن هيوت حيالو نتخان زيقاتات اب حدقا زودغن بمخانو بهزو تطو كبل كمزقبع زتفلالي وغنات تاوعيت يغربو له كاب أخسماويان مرخب حفاش ناي زعلت زيناتات كتكتاتلو تانيخون نمكتتالكم نمسكن مز ترفو مدباتنا سمي جيزي